ጸኒሕኩም ኣለና ክቡራት ሰማዕትና። ቀጺላ እትቐርበልኩም እታ ንመንእሰያት ኣብ ምንቕቓሕን ፍልጠት ከም ዝጅልቡ ዓቢ ተራ ዘለዋ መደብ መንእሰያት እያ ክትከውን። መንእሰይ ፈልሲ ኩሉ መድረኻት እዩ። እንተተኾስከሰ ከኣ ዘይዓብን ዘይለምዕን የለን። ንሕጂ መንእሰይ ዋሕስ ሰላምን ክብረትን ኣብ ትሕቲ ዝብል ኣርእስቲ ተዳልዩ ዘሎ መደብ ናብ ምሉእ ትሕዝቶ ክነሰጋግረኩም። መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ካብ ዕሸል ክሳዕ ሽማግለ ዝዝርጋሕ ክሊ ዕድመ ደቂ ሰባት ብቐንዱ በቲ ካብ ናብ ዝኸይድ መቓን ግዜ ተለኪዑ ዝወሃብ ስያመ እዩ። ነፍሲ ወከፍ መድረኽ ዕድሜና ነናቱ ሕላገት ይውንን። እዚ መለለዪ ግን ስም ኮይኑ ንኸይተርፍ እዋኑ ብዝጠልቦ ተግባራት ክስነ ይግባእ። ክሊ ዕድመ ንእስነት ከም ሓደ ቀለቤት ናይዚ ሰንሰለት ወሳኒ ግደ ይውንን። ባህግን ትጽቢትን መላእ ሕብረተሰብ ተጠቓሊሉ ኣብ እንግድዑ ዝጸዓን ከኣ ነዚ ውሁብ ኩነት መበገሲ ነጥቢ ብምግባር እዩ። በንጻሩ እውን እቲ መንእሰይ ነዚ ተሃዋሲ መድረኹ ብብቕዓት ገጢሙ ክስዕሮን ርጉጽ መጻኢ ክቐርጽን ይግባእ ጥራሕ ዘይኮነስ ይግደድ እውን እዩ። ምዉቕን ዕዙዝን ሰላምታና ተቐበሉ ዝኸበርኩም ሰዓብቲ መደብና። ንሎሚ እውን ከም ወትሩ ይበቕዑ እዮም ዝበልናዮም ትሕዝቶታትና ሰኒቕና ኣብ ልሙድ ናይ ቆጸራ ግዜና ተራኺብና ኣሎና። ረኸቡ ይትስኣኑ፣ ምሳኹም ኣለና፣ ምሳና ጽንሑ። መንእሰይ ፈልሲ ኩሎም መድረኻት እዩ። ፈልሱ ዘይጠዓየ ተኽሊ መጻኢ ጉዕዞኡ እንታይ ኣንፈት ከም ዝሕዝ ንዝኾነ ዘስተውዕል ዝስወር ኣይኮነን። እዚ ፈልሲ እዚ ግቡእ ኮስጓስ እንተዘይረኺቡ፣ ንቕል ከይበለ ወስትኡ ክግታእ ከኣ ባህርያዊ ግብረ መልሲ እዩ። ኮስኳስ መንእሰይ ንሓደ ቀሪቡ ንኻልእ ዝርሕቆ እኳ እንተዘይኮነ፣ ብቐንዱ መላእ ሕብረተሰብ እእጃሙ ከልዕል ይግባእ። መንእሰይ ዋሕስ ሰላምን ክብረትን ብዝብል ኣርእስቲ ዝተዳለወ ትሕዝቶና ኣብዚ ነጥቢ ዘልዕሎ ክህሉ እዩ። ድሌት ማቴዎስ ኣብ መስመር ኣላ። መንእሰይ ዋሕስ ሰላምን ክብረትን። ኤርትራውያን ናይ ሰለስተ ወለዶታት ነዊሕ ቃልሲ፣ ናይ ኣርብዓታትን ሓምሳታትን ፖለቲካዊ ቃልሲ፣ ናይ 1961 ክሳብ 1991 ዕጥቃዊ ቃልሲ፣ ከምኡውን ናይ ድሕሪ ናጽነት ልኡላውነት ናይ ምውሓስን ምድልዳልን ቃልሲ በዲህና፣ ናብዚ ራብዓይ መዋእል ብኣንጸባራቒ ዓወት ክንሰግር ዘብቅዓና ብቐንዱ ብውሽጣዊ ዓቕምና እዩ። ናይዚ መድረኽ እዚ ቀንዲ ዕዮና ቁጠባዊ ዕቤት ሓፍ ዘብል መደባት ልምዓት ብምትግባር መነባብሮ ህዝቢ ምምሕያሽ እዩ። ነዚ ንምግባር ድማ ኣብዞም ዝስዕቡ ጽላታት ዓቢ ስራሕ ክንሰርሕ ድልውነትና ከነሕድስ ከድልየና እዩ። ቀዳማይ፣ ምምዕባል ዓቕሚ ሰብ። ከም ኣብ ምምጻእ ናጽነትን ምክልኻል ልኡላውነት ሃገርን ኣብ ህንጸት ምዕቡል ቁጠባ እውን እቲ ቀንዲ ወሳኒ ረቋሒ ዓቕሚ ሰብና እዩ። ኣውራ ድማ ዓቕምን ብቕዓትን መንእሰያት ነዚ ሓቂ እዚ ብምግንዛብ ኣብ ምምዕባል ዓቕሚ ሰብ ገዚፍ ወፍሪ ከነፍስስ ምጽናሕና እዩ። ከም ውጽኢቱ ድማ ኣሽሓት መንእሰያት ኣብ ኮሌጃትን ኣብያተ ትምህርቲ ስነ ኪነትን ኣካዳሚያዊ፣ ሞያውን ቴክኒካውን ትምህርቲ እናቐሰሙ ኣብ ዝተፈላለየ ትካላት መንግስትን ልምዓታዊ ፕሮጀክታትን እናተመደቡ ንዓየዩን ክኢላውን ዓቕምና የበርክትዎ ኣለዉ። መስርሕ ምፍራይ ክኢላውን ሞያውን ዓቕሚ ድማ ቀጻሊ ጥራይ ዘይኮነ፣ እናሰፍሐን በብዓይነቱ ኣብ ዝለዓለ ደረጃ እናዓረገን ክኸይድ ዘለዎ እዩ። በዚ መሰረት፣ ኣብ ዝተፈላለየ ኩርናዓት ሃገር ተወሰኽቲ ሓደስቲ ማእከላት ሞያዊ ስልጠና ንምኽፋት ብውሽጣዊ ዓቕምን ምድግጋፍ መሻርኽትን ይስርሓሉ ኣሎ። ቁጽሪ ናይቶም ብማህደረ ትምህርቲ መንግስቲ ኣብ ወጻኢ ዘምህሮም ዘሎ መንእሰያት እውን ካብ ግዜ ናብ ግዜ እንዳዓበየ ዝኸይድ ዘሎ እዩ። እዚ በብቑሩብ ክድለብ ዝጸንሐ ሞያዊ ዓቕሚ እምበኣር፣ ኣብዚ ሓድሽ መድረኽ ዝህልዎ ኣበርክቶ ብቐሊል ዝግመት ኣይኮነን። ስለዚ ድማ ቀንዲ ዕማም ናይዚ መድረኽ እዚ፣ ነዚ ዓያይን ክኢላውን ዓቕሚ እዚ ብኣድማዕነት እናተጠቀምና፣ ተወሳኺ ክኢላውን ሞያውን ዓቕሚ እናደለብና፣ ሰብኣዊ ዓቕምና ንህንጸት ስልጡን ሃገር ከም ዝበቅዕ ምግባር እዩ። ካልኣይ፣ ትሕተ ቅርጺ። ትሕተ ቅርጺ እቲ ቀንዲ መትኒ ቁጠባዊ ዕቤት ሓንቲ ሃገር እዩ። ቁጠባውን ንግዳውን ንጥፈታት ውሽጢ ሃገር ይኹን ምስ ጎረባብትን ካልኦት ሃገራትን ዝህልው ርክባት ዘሰላስል ስትራተጅያውን ሽርክነታዊ መደባት ልምዓት ንምስላጥ እምበኣር፣ እቲ ወሳኒ መጸፍ ዝኾነ ጽርግያታት፣ ወደባት፣ ሓዲዳት፣ መዕርፎ ነፈርትን ካልእን ናይ ምውዳድ ምዝማምን ስራሕ ቀዳምነት ናይ ቀዳምነታት እዩ። በዚ መሰረት፣ ወደባት ዓሰብን ባጽዕን ደረጅኡ ክብ ናይ ምባል፣ ሓደስቲ ስትራተጅያዊ ጽርግያታት ናይ ምህናጽ ዝጸንሑ ናይ ምምሕያሽን ስራሓት ድሮ ተጀሚሩ ኣሎ። ትሕተ ቅርጺታትና ብዝርግሕኡ ጥራይ ዘይኮነ፣ ብቑመንኡ እውን ኣብ ዘተኣማምን ደረጃ ንምብጽሑ፣ እቲ መስርሕ ግዜ ዘይህብ ብቕልጡፍ ክሳለጥ ዘለዎ እዩ። ምስዚ ተኣሳሲሩ፣ ናይ መጓዓዝያ ዓቕምና ክብ ዘብል፣ ቀረብ ኣገልግሎታት ማይን ጸዓትን ንምምሕያሽ እውን ገዚፍ ወፍርን ከቢድ ስራሕን ክሓትት እዩ። እዚ ድማ ናይዚ መድረኽ እዚ ቀንዲ ዕማምና ክኸውን እዩ። ሳልሳይ፣ ምዕዛዝ ኣፍራይነት። ናይ ሕርሻን ጥሪትን ምህርቲ ንምስሳንን ከዛኒ ትሕተ ቅርጽታት ማይ ኣብ ምውጋድ ዛጊት ዝተሰላሰለ ስራሕ ኣብዚ ሓድሽ መድረኽ ምህርትናን ብብዝሒ ዓይነት ንምድንፋዕ ግርም መበገሲ ኮይኑ ከም ዘሎ ርዱእ እዩ። ዘለና መሬታውን ማያውን ጸጋታት ብኣድማዕነት ክንጥቀመሉ ድማ ሰፊሕ ትሕተ ቅርጻውን ጸዓታውን ስራሕ ይካየድ ኣሎ። ክሳብ ሕጂ ቀሲምናዮ ብዘለና ተመክሮ፣ ኣብ ጽላት ሕርሻና ዘለና ዕቑር ዓቕሚ ክሳብ ክንደይ ዓቢ ምዃኑ ዘዘኻኽር፣ ኣፍራይነት ናይዚ ጽላት እዚ ድማ ናብ ክብ ዝበለ ደረጃ ንምዕራጉ ፍናን ዝህብ እዩ። ምስዚ ተኣሳሲሩ፣ ሕርሻዊ ፍርያት ዝምስርሑ ኢንዱስትሪታት ንምምዕባል፣ ሃብቲ ባሕርና ብዝለዓለ ደረጃ ንምምዝማዝ፣ ማዕድናውን ቱሪዝማውን ጸጋታትና ኣብ ዕቤት ቁጠባዊ ሃገር ኣድማዒ ስምብራት ከም ዝህልዎም ንምግባር፣ ዝተፈላለየ ዘቤታዊ ሽርክነታዊ ፕሮጀክታት ብምትግባር፣ ናይዚ መድረኽ ቀዳምነትና እዩ። ጽላታት፣ ዕደና፣ ምስናዕ፣ ትሕተ ቅርጺ፣ ሕርሻ፣ ሃብቲ ዓሳን ጥሪትን ድማ ገለ ካብቶም መሻርኽትን ኣውፈርትን ዓይኒ ኣውዲቖምሎም ዘለዉ እዩ። ራብዓይ፣ ምድልዳል ሰላምን ዞባዊ ምትሕብባርን። ዓመት 2021 ኣብዚ ሓድሽ መዋእል ሳልሰይቲ ናይ ሰላም ዓመት እያ። እዚ ኣብ እዋን ተፈጢሩ ዘሎ ሓድሽ ሃዋህው፣ ኣዝዩ ቀረባ መጻኢ ምስ ምሉእ ኣቓልቦና ናይ ምህናጽ ሃገርን ቁጠባውን ዕቤትን ኣቕኒዕና ክንሰርሕ ሰፊሕ ዕድል ዝህበና እዩ። እቲ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ስምምዕ ሰላም ብምልኣት ዝትግበረሉ ኩነታት ክንፈጥር ኣብ ቅድሜና ዘሎ ዝዓበየ ዕዮ እዩ። ጎኒ ጎኒ እዚ ድማ ምስ ኢትዮጵያ ጥራይ ዘይኮነ፣ ምስ ኩለን ጎረባብቲ ሃገራት ናይ ሰላምን ምትሕብባርን መንፈስ ንምዕዛዝ፣ ብኡ መሰረት ድማ ሓበራዊ ፕሮጀክታት ልምዓት ናይ ምትግባርን መደብ ብሰፊሑ ክስርሓሉ እዩ። ናይ 2021 ክንዮን ሃገራዊ ዕማምና ከምዚ ብጽሙቕ ዝበለ ተገሊጹ ዘሎ ኮይኑ፣ ትግባረ ናይዚ ተታሒዙ ዘሎ ዓበይቲ ውጥናት ውጽኢቱ ኣብ መነባብሮ ህዝብናን ቁጠባዊ ዕቤት ሃገርናን መሰረታዊ ለውጢ ከነምጽእ ዘኽእለና እዩ። ብኡ መሰረት፣ ልምዓትና ካብ ዓመት ናብ ዓመት ብተዓጻጻፊ ሓይልን ዕቤትን ከም ዝውንጨፍ ክንገብር፣ ነቲ ብኣካላት መንግስትን ግንባርን ብዝሕንጸጽ ውጥናት ብጽፈት ንምትግባር፣ ናይ ኩሎም ሃገራውያን ትካላት ኣብ ዝተፈላለየ ጽፍሒ ዝርከቡ ሓለፍትን ካድርታትን፣ ብዓቢኡ ድማ ናይቶም ቀንዲ ሓይልታት ለውጢ ዝኾኑ መንእሰያት ግደ እዩ። ከምኡውን ናይ መላእ ህዝቢ ሓያል ተበግሶን ኣድማዒ ተሳትፎን ወሳኒ እዩ። መበል 30 ዓመት በዓል ናጽነትና ከፋቲት ዝጠዓመ እዋን፣ ዓመተ ህንጸት፣ ሰላምን ክብርን ዝሰፈና ሓያል ሃገር ከም እንገብራ ዘጠራጥር ኣይኮነን። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ በታ ህይወት ህላወ ፈጢርካ፣ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ በታ ህይወት ህላወ ፈጢርካ፣ ኣሚነልካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወረደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ ማዕዶ ጠሚትካ፣ ንሓዊ ደመና ብተስፋ ገስጊስካ፣ ኣሚነልካ። መሳሊ ራህዋ ማዕዶ ጠሚትካ፣ ንሓዊ ደመና ብተስፋ ገስጊስካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ኩሉ ተፈጢሩ ግን ኣይከማኻ፣ ሮሩማ ኣስሒልካ ከም ዳዕሮ ሽባኻር ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኩሉ ተፈጢሩ ግን ኣይከማኻ፣ ኩሉ ፍጢሩ እሞ ግን ኣይከምናትካ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ፣ ኣኻ፣ ተስፋኻ ተኾሊዑ ከም ጸሓይ ቀትሪ። ድምጽኻ ሰሚዐዮ ክጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ኣሚነልካ፣ ከመይ ዘይንኣምነልካ፣ ከመይ ዘይንኣምነልካ። ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ። ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ። ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ። ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ። ሰማይ እኮ ተኸፊቱ ክርኢ ህላወኻ። ሰንሰለት ጉዕዞ ደቂ ሰባት ዘይብትኽ ክውንነት እዩ። ትማል መወከሲት፣ ሎሚ መንጠሪት፣ ጽባሕ ከኣ ብተስፋ እንጽበያ ሕላገት ህላወና ክሳዕ ዝኾነት፣ ነዚ ውሁብ ሓቂ ክንርዕቦ ይግባእ። ነዚ ክንትግብር ግን ድሉው ዝኾነ ስነ ኣእምራዊ ኣቃውማ ከሎ ገና ክንቀርጽ ንግደድ። ኣብዚ ኩርናዕ ዝዳህሰሰ ዝስዕብ ትሕዞና ገለ ነጥብታት ዘልዕሎ ኣሎ። ሃገራዊ ሓርነት ኣእምራዊ ሓርነት ከሰንዮ ኣለዎ። ሃገር ሓራ ዝኾነት ካብ ጎነጻዊ መግዛእቲ እዩ። ኣእምሮ ሓራ ክኸውን ድማ ምስ መግዛእቲ ክስንዶ ዝግባእ ዝበለየ ኣተሓሳስባ ነይሩን ኣሎን። ንሕና ኩሉ ሸነኻዊ ምዕባለ ኣብ ናይ ምርግጋጽ መስርሕ ከም እንርከብ ሕብረተሰብ መጠን፣ ንምዕባሌታት ሓለኽቲ ዝኾኑ ኣተሓሳስባታት ኣሊኻ ናይ ምውጋድ ኣተሓሳስባ ከነማዕብል ይግባእ። እቲ ቀንዲ ምንጪ ናይ ሓለኽቲ ኣተሓሳስባታት ጸኒሓዊ ጸቢብ ኣተሓሳስባን እዩ። እዚኣቶም ድማ ኣብ ሕሉፍ ማሕበራዊ፣ ፖለቲካዊ፣ ባህላውን ካልእን ተመክሮና ዝጸንሑ እዮም። ሕብረተሰብና ብልማድ ሒዝዎ ክኸይድ ዝጸንሐ ሓደ ሓደ ኣካይዳታት፣ ኣብቲ ነዊሕ እዋን ናይ ሓበንን ዝናን ምንጭታት ዝነበሩ ናይ መበቆል፣ ዓጽመ ስጋ፣ ዓድን ኣከባብን ተርእዮታት ብዘመናዊ ስጓሜታት ካብ ዝጅልሑ ሓያል ዓመታት ኣለዎም። ከተማታት ካብ ዝፍጠራ ነጀው ድማ መን እዩ፣ ጓል መን እያ፣ ካበይ እዩ ዝብሉ መንቀሊታት ብዝተበታተኸ መልክዕ ኣብ ሓንጎልን ኣብ ዘይመሰረታዊ ማሕበራዊ ህይወትን ክንጸባረቑን ክዝውተሩን ጸኒሖም። ብቐንዱ ኸኣ ኣብ ዘመነ ገድሊ ሰባት ከም ሰባት ኤርትራውያን እምበር በዚ ጉዳያት እዚ ከይተፋለጡ ስለ ዝተጓዕዙ ነዊሕ ርሕቀት ኣብ ዘለዎ ኩርናዕ ናይ ኣእምሮና ተገሊሎም ነይሮም። እንተኾነ ንተመክሮ ካብ ሓደ መድረኽ ናብ ካልእ ሓድሽ መድረኽ ከሰጋግሩ እንከለዉ ዝኣክል ሓድሽ ብስለትን ናይ ኣተሓሳስባን ዕቤትን ከይደመሩ ዝጸንሑ ሰባት ክመልስዎም ንዕዘብ ኢና። ፖለቲካዊ ጠማምታ፣ ማሕበራዊ ዝምድናታት፣ ቁጠባዊ ምውሳእ በዞም ሓለኽቲ ኣተሓሳስባታት ክጽለዉ ምርኣይ ድማ ብዙሕ እኳ ዘገርም እንተዘይኮነ ድኻም ናይቶም ዘዘውትርዎም ሰባት እዮም። ናይ ዝሓለፈ ርሑቕን ቀረባን ሓበን፣ ዝና ወይ ድማ ረብሓ ከም ቀደም ክቕጽል ንሓድሽ ክውንነትን ሓድሽ ምዕባለን ክገጥም ዘይክእል ኣተሓሳስባን ድኻም ናይ ብስለትን ዓቕምን እዩ ዘንጸባርቕ። ሕሉፍ ተመክሮና ብጠቕላላ ክንሪኦ ከለና ሓበን፣ ዝና፣ ዓወትን ረብሓን ኣንጸባራቒ መንነትን ጥራይ ኣይኮነን ዝህበና። ኣበር ተጎዝጒዝና ንመጽእ ከም ዝጸናሕና ብምዝካር፣ ብፍላጥ ይኹን ብዘይፍላጥ ሰሪጾምና ዝጸንሑ ጸኒሓውያንን ጸበብትን ኣተሓሳስባታት ኣለሊኻ ናይ ምውጋድ ብቕዓት ክነጥሪ ግዴታ እዩ። ዝሓለፈ ጸጋን መርገምን ኣለዎ። ጸጋ እዩ፣ ምኽንያቱ ገዛእ ተመኩሮኻ ከም መምህር የገልግል። ኣብ ሕሉፍ ዝተራእየ ብልጫታት ውህሉል ናብ ወለዶታት ዝመሓላለፍ ምህሮ ናይ ክእለት፣ ብቕዓትን ንቕሓትን ምንጪ ኮይኑ የገልግል። ዳሕረዎት ወለዶታት ኣብ ክንዲ ባዕላቶም ሀይሎም ሃንዲሶም ዝፈጥርዎ ስሩሕን ልሉይ ክእለት ብኡ ንብኡ ብመንገዲ ምህሮ ይወርስዎ። ምውራስ ማለት ግን እቲ ዝወረስካዮ ኣኺሉ ተሪፉ ማለት ኣይኮነን። የግዳ ንሱ መበገሲ ብምግባር ካልእ ናይቲ ሓድሽ ወለዶን ሓድሽን ምዕቡልን ኣተሓሳስባ ምድማር ማለት እዩ። ዝሓለፈ ብልጫታት እናሽረፈ ዝነብር ብዕድመ ብብቕዓትን ወንን እናበለየ ዝኸይድ ኣካል እዩ። ሕሉፍ ብልጫ እናሻዕ ዝውስኾን ሓደሽቲ ኣተሓሳስባታት ዘእንግድን በሪ ዝኸፍትን ምስ ዝኸውንን እዩ ነባሪ ዝኸውን። ከምዚ ዓይነት ሕሉፍ ብልጫ ምስ ዘይከውን ግን ነብሱ ዝኸኣለ ማሕለኻ እዩ። ስለዚ ሕሉፍ ኣብ ክንዲ ጸጋ መርገም ይኸውን። ኣብ ሕሉፍ ዝጸንሑ ሓለኽቲ ኣተሓሳስባታት ይትረፍ ብደረጃ ሃገርን መላእ ሕብረተሰብን እንጥምቶም ራእይታት፣ ብደረጃ ውልቃዊ ራእይታት፣ ብደረጃ ዝጉስጉሱ ቁጠባዊ ወይስ ትምህርታዊ፣ ባህላዊ፣ ኣእምሮኣዊ ትካላት ዝህልዉ ራእይታትን ዓወታትን ዘደውኑ ተርእዮታትን ኣተሓሳስባታትን ክኾኑ ይኽእሉ እዮም። ናይ ጸገም መድሃኒት ሕሉፍ ብልጫታት እናሽረፍካ ምንባር ወይ ድማ ሕሉፍ ሓላኺ ተርእዮታትን ልምድታትን ከም ዘይነበሮ ኣሉታዊ ሸነኻቱ ሸለል ኢልካ ከየለለኻዮ ምሳኻ ክነብር ምፍቃድ ከም ዘይኮነ፣ ንሕሉፍ ዝሰግር ተወሳኺ ብልጫታት፣ ሓድሽ ኣበርክቶን ንቕድሚት ዝርኢ ኣተሓሳስባታትን ምውናን እዩ። ናይ እዋንና ምዕባለ ኣዝዩ ንሁር መጠን ኣልቦ ቅልጣፈን ዝርግሐን ከም ዘለዎ መጠን፣ ንሕና ዝስዕብ ስጓመ ክንርኢ እንተኾይንና፣ ንቕድሚት ዝርእን ሓድሽ ሓሳባትን ኣበርክቶን ዘመንጩ ገስጋስ ምስ ዝህልወና እዩ። ናይ ሕሉፍን ህልውን መጻኢ ጉዕዞ ኣዛሚዱን ኣመዛዚኑን ዝርኢ ኣተሓሳስባ ዝህሉ ሓርነት ናይ ኣእምሮ ምስ ዝህሉ እዩ። ሓርነት ናይ ኣእምሮ ድማ ካብ ክምጥወና ዘለዎ ኣካል እንጽበዮ ኣይኮነን። ከም ሰባት እኹል ኣእምሮ ተዓዲልና ዝተፈጠርና ኢና። እምበኣር ሓርነት ኣእምሮና ባዕልና እንውንኖ ጉዳይ እዩ። ኣእምሮና ብብቑዕ ምስልሳል ምስ እንጥቀመሉ ጸኒሓውን ጸቢብን ኮይኑ እዩ ዝሓልከና። ሕሉፍ ኣብ ምስትብሃል ዝሕግዘና ግዙፍ ህያብ እዩ። ምስ ሕሉፍ ዝተራእዩ ብልጫታት ኣለሊና ንምቕሳም ዝሕግዘና ንሱ እዩ። ንቕድሚት ብምጥማት ዘርብሕ፣ ዘዋጽእ፣ ዝያዳ ፍልጠትን ብቕዓትን ንኽንውንን ዝሕግዘና እውን ኣእምሮና እዩ። ሓርነት ኣእምሮ ዝህልወና ክንሓስብ ናጽነት ከም ዘለና ከም እንበቕዖ ድማ ምስ እንኣምን እዩ። ሓርነት ኣእምሮ ዝተማልአ ክኸውን ፍልጠት ምስ ዝህሉ እዩ። ፍልጠት ድማ ኣብ ኩሉ ይርከብ። ኣብ ሰባት፣ ኣብ ባህሪ፣ ኣብ ኣከባቢ፣ ኣብ ኩሎም እንዕዘቦም ነገራት ይርከብ። ትኩር ትዕዝብቲ ዘስተብህል ሕልናን ምርምርን ይሓትት። እዚ ንኹሉ ሰብ ዝተዓደለ ባህሪ እዩ። ነዚ ህያብ እዚ ብምብርባር ኩሉ ዓይነት መንገዲ ፍልጠት ብፋሕተርተር ክርከብ ኣለዎ። ይከኣል እዩ ኸኣ። ሳላ ዘመን ድማ ብቋንቋና ከይተረፈ ብዛዕባ ዳርጋ ኩሉ ነገር ዝተጻሕፈ ኣሎ። ናይ መራኸቢ ብዙሃን ማዕከናት ብጽሑፍ፣ ብቲቪን ኮምፒውተራትን ተዘርጊሑ ኣሎ። ኣብያተ ትምህርቲ ነነዊሕ እዋን ምሳና ዝጸንሑ ናይ ፍልጠት ማዕከን እዮም። ተመክሮ ዘቕስሙ፣ ፍልጠት ዝምግቡ ሰባት መሊኦም ኣለዉ። እቲ ዝሕተት ቅሩብነት እዩ። ኣእምሮ ሓራ ምዃኑ ምስ ዝእመን ክቐስሞ ዝኽእል ፍልጠትን ሓበሬታን ማእለያ የብሉን። ቀዳማይ መለለዪ ሓርነት ኣእምሮ ንቕሓት እዩ። ኣብ ጸቢብ ኣተሓሳስባ ከይተሸኽለ፣ ንነገራት ብምልኣት ዝርኢ፣ ኣብ ግዝያዊ ግድላት ከይተሓጽረ፣ ካብ ሕሉፍ ተመክሮኡ ንቕድሚት ዝርኢ፣ ኣብ ቁንጣሮ ፍልጠትን ሓበሬታን ከይተደረተ፣ ኣብ ሰፊሕ ፍልጠትን ዓሚቕ ሓበሬታን ዝምርኮስ ሓርነት ኣእምሮ ኣለዎ። እቲ ናይ መጀመርያ ግብራዊ ስጉምቲ ሓርነት ኣእምሮ፣ ነብሰ ምርምርን ነብሰ ነቐፌታን ዘዘውትር እዩ። ብሕሉፍ ዘይነቕሓሉ ሓላኺ ልምድታትን ኣተሓሳስባታትን ዝተጠቕዐ ከይከውን ነብሱ ዝምርምር ኣእምሮ መንገዲ ሓርነት ሒዙ ኣሎ። እቲ ናብ ካልኦት ጌጋታት፣ ኣበራትን ድኻማትን ብዝያዳ ብምጥማት ነብሱ ኣልቦ መንቅብ ዝሓስብ ኣእምሮ እሱር እዩ። ንናይ ካልኦት ሓርነት ዝምንን ዝሰርሕን ኣእምሮ ንባዕሉ ሓርነት ክህልዎ ኣይጽግሞን እዩ። ሃገርን ህዝብን ሓራ ክኾኑን ብሓርነት ክነብሩን ክስጉሙን ዝሰርሕ ዘበለ ንባዕሉ ሓርነት ኣእምሮ ክህልዎ የድሊ። ሓራ ሃገር ምስ ሓራ ኣእምሮ ናይ ምዕባለ ግዙፍ በሪ እዩ። ፍቕሪ ንህይወት ክትሓቑፋን ክትሕቆፋን ዘኽእል፣ ህላወን ቀጻልነትን ፍጡራት ዓለም በቲ ረቂቕ ሓይሉ ኣውሒሱ ዘነባብር፣ ኣብ ጠለብ ፍጥረታት ቅድምን ልዕሊ ኩሉን ዝስራዕ እዩ ምባል ነቲ ሓቂ ከም ዘለዎ ምምስካር እዩ። ማሕበራዊ ዝምድና ብሓፈሻ፣ ጥምረት ክልተ ኣንጻር ጾታ ከኣ ብፍላይ ንህይወት ኣመቂሩ የጓዕዞ ኣሎ። ፍቕሪ ደንደስ ባሕሪ ኣብ ትሕቲ ዝብል ኣርእስቲ ዝተዳለወ መደብ ነዚ ዝድርዕ ነጥብታት ኣልዒላ ኣላ። ሚኪኤል እያሱ ኣዳልይዎ ኣሎ። ጸወታ ፍቕሪ። እንተ ዲግዲግታ ልበይ እንተስ ናታ ዲግዲግ ዝብል ድምጺ ግን ይሰምዕ ነይረ። ብዘይ ዘረባ ሱቕ ኢልና ንስጉም። ልብታት ዘረባ ተጀሚረን ክትዛረብ ኣይትኽእልን ኢኻ መስለኒ። ነቲ ጸጥ ዝበለ ስጉምታትና ክኾልፎ ከም ዝደለኹ ክዛረብ ሓሲበ። ግን በቃ ከይጋገ ፈሪሐ ዘይከውን ዘረባ ተዛሪበ በዛ ውቅብቲ ከይደሃል። እዚ ዝነበርናዮ ኩነት ከኣ ክኹለፍ ዘይግብኦ ምዃኑ ንሳ እውን ዝተረድአት ትመስል። ከምኡ ስለ ዝኾነ ኸኣ ኣሳጉማኣ ኸማን ፍቕሪ እዩ ነይሩ። ኣብቲ ግማግም ባሕሪ በጺሕና፣ ወሰን ወሰን ኣግራብ ሾራ ዝተኸበ እዩ። እቲ ዝገርመኒ ናይ ተፈጥሮ ነገር ንፍቕሪ ኣዝዩ ሰላም ይፈጥረሉ ከይኮን ሓሲበ። ሽዑ ኣብቲ ገማግም ኮፍ ክንብል ሓቢራትኒ። ደሓን ትእቶ፣ ኣብኡ ኮፍ ንበል እንተዘይትብለኒ፣ ምስኣ እናተጓዓዝኩ ካብቲ ዝነበርናዮ ገማግም ባሕሪ ምጽዋዕ ብዘይ ምስልካይ ድኻምን ገማግም ባሕሪ ዓሰብ ምተራእኹ ነይረ። ሓደ ሓደ ግዜ ንፍቕርን ንጽባቐን ክትጽለለሎም ጥራይ እዩ ዘለካ። ነቶም ብልዕሊ ዓቐን መግትእ ዝኣሳሰርክዎም ስምዒታተይ ክፍንዎም ደልየ። ካብቲ ገማግም ባሕሪ ናባና ጨብረቕ ጨብረቕ ዝብል ዝነበረ ማይ ባሕሪ ገጻ ክትሕጸቦ ጀሚራ። ገጻ ድማ ብርኡይ ከብረቕረቕ ጀሚሩ። ፍቱሓት የዒንተይ ድማ ክግታእ ብዘይክእል ሓይሊ ከንፈራ ጥራይ ከቋምታ ጀሚረን። ከንፈራ ዋው ጥራይ ኢልካ ኢኻ ትገድፎ። ሓደ ትሑዝ ግን ኣብቲ እዋን ዝተረዳእክዎ እንተነይሩ፣ ዋላ ኣይትቀበለኒ ሕቑፍ ኣቢለ ክስዕማ ክፍትን ከም ዘለኒ። ናብ ከንፈራ እናጠመትኩ ኸኣ ኩሉ ነገር ደው ኢሉ። ኣብ ከንፈራ ዝነበረት ጠብታ ማይ ከማን ከይነጠበት ደው ዝበለት ኮይና ተሰሚዓትኒ። ግን በየን መጺኦም ዘይብሎም ዝተዋጃበሩ ሓሳባት ብሓይሊ ፈንጺጎም ብምእታው ኣብ ሓሳባተይ ይወናጨፉ። ተዘይትፈትወካ ዶ ናብዚ ጽሙዋ ገማግም ባሕሪ ሒዛትካ መጽያ? ሰዓማ ጥራይ፣ ዝወረደ ይውረድ። ከመይ ኢልካ ብዘይ ፍቓዳ ክትስዕማ ትፍትን? ከምቲ ክብረት ዘለካ ንሳ እውን ክብረት ኣለዋ። ፍቓድ ንኸይትሓታ እንድያ ከምኡ ጌራ ኣጠዓዒማትልካ ዘላ። ጽሙዋ ስለ ዝኾነ እዚ ቦታ እዩ ትብዓት ሂቡካ እምበር ንሳስ ብገርሃ እያ ዘላ። እዚ ኩሉ ኣብ ውሽጠይ እናተጋማድሐ ከሎ እንተስ ተንኪፋትኒ ተበራቢረ ዋላስ ባዕለይ እቲ ደው ኢሉ ከሎ ዝገደፍክዎ ኩነት ከምቲ ንቡር ክጎዮ ከሎ ኣቕሊበሉ። እታ ኣብ ከንፈራ ዝነበረት ማይ ከማን ድሮ ነጢባስ ኣብ መሬት ተሰቲያ ነይራ። የዒንተይ ሰም ኣቢለ ምስ ጠመትኳ ኸኣ ብሕሱም ምግራም የዒንታ ናብ ገጸይ ተተኺለን ጸኒሓትኒ። ብፍርሒ ኸኣ ኣቕባሕባሕኩ። እቲ ዝሓስቦ ዝነበርኩ ዝሰምዓቶ ኮይኑ ተሰሚዑኒ። ንሳ ግን ሕጂ እውን እናተገረመት፣ "እንታይ ደኣ በይንኻ ክትዛረብ ጸኒሕካ?" ምስ በለትኒ፣ ለካ እቶም ኣብ ሓሳባተይ ዝብሎም ዘለኹ ዝመሰለኒ ብልሳነይ ዳሕዲሐዮም እየ። ክሓፍር ኣይደለኹን። በቃ ንሱ እዩ እቲ ሓቂ። ንዝተጋህደ ሓቂ ናበይ ክሓብኦ? እምነተይ ኸኣ ንፍቕርን ንጽባቐን ክትጽለለሎም ጥራይ ዘለካ። ብጉሁድ ከኣ ኣብ ቅድሚ ዓይና ተጸሊለላ። "ሓቂ ዶ ክነግረኪ?" ምስ በልኳ፣ ኩሉፍ ኣቢላ፣ "ሓቂ ደኣ ነጊርካኒ እንዲኻ?" ምስ በለትኒ፣ መልሲ የለን፣ ሱቕ ኢለ። ድሕሪ እዚ ሓንሳብ ብዘይ ዘረባ ዝግ ኮይኑ፣ ጸሓይ ክትዓርብ ጀሚራ። ዛሕሊ ገማግም ባሕሪ ከኣ ክፍኖ ጀሚሩ። ነቲ ኣዝዩ ረቂቕ ክዳውንታ ጌራ ዝነበረት ውቅብተይ ከኣ ድሮ ዝሕልሕል ክብላ ጀሚሩ። ኣነ ግን እንታይ ኣማሚቑኒ ኣሎ ዘይፈልጦ ሙቐት ይስምዓኒ ነይሩ። ከም ዝቖረረት ምልክት ድዩ ዋላስ ካልእ መልእኽቲ ነይርዎ፣ ኣነ ግሩህ ክርድኦ ዘይከኣልኩ ከኣ በተን ውቅባት ኣእዳዋ ኣካላታ ክትሓስስ ጀሚራ። ቆሪራ ክሪኣ ኣይደለኹን። "ቆሪርኪ ምሽ?" በልኩዋ። ድምጸይ ኣትሕት ኣቢለ ናይ ስካፈ ተዛረብኩዋ እዩ። ንሳ ግን ኣብ ክዳና ዝለገበ ሑጻ እናነገፈት "ከመይ ዘይቆርር?" ኢላ ብድድ። ንምንታይ ከምኡ ኢላ መልሲ ኣይተረድአንን። ንምንታይ እውን ገጻ ሃንደበት ኣሳሲሩ ኣይተረድኣንን። ኣነ እውን ብድድ ኢለ። መንገዲ ድማ ተተሓዝናዮ። ዘይከምቲ ክንከይድ ከሎና ዝነበረ፣ ሕጂ ግን ቅልጥፍ ቅልጥፍ ኢላ ክትከይድ ጀሚራ። እቲ ኩነታት ናይ ፍቕሪ ሃዋህው ክትፈጥረሉ ዘይትኽእል ኮይኑ፣ ስጉምትታትና ካብ ቴምፖ ናይ ፍቕሪ ከም ዝወጸ ኣዝዩ ቅልጥፍ ነይሩ። ኣነ ኸኣ ኩነታታ እናገረመኒ ደድሕሪኣ ዘብዘብ ይብል። ስለምንታይ ከምኡ ኮይና ንኽሓስብ ከማን ዕድል ኣይነበረንን። ከም ዘይብጻሕ የለን፣ ኣብታ መፈላለይትና ጎደና በጺሕና። ክትፈላለየኒ ሰላም ንኽትብለኒ ናብ ጥቓይ ምስ ቀረበት፣ ሕጉስቲ ከም ዘይነበረት ኣብ ገጻ ይንበብ። ሕጂ እውን ብፍርሒ ናይ ፍቕሪ ደሓን ዲኺ ኢለ ሓተትኩዋ። ፍሽኽ እናበለት፣ ብፍቕሪ ተጸሊልካ ሃተፍተፍ ክትብል ከለኻ ህይወት ኣለካ ብምባል ሰጒማ ኸይዳ። መሊሳ ተመሊሳ። ብጣዕሚ ኢኻ ደፋር፣ ትቕየር ሽዑ። እቲ ዘሕርቐካ ግን ኣብ ጽላለ ከለኻ መልሲ ክህበካ ዘይክእል ምዃነይ እዩ ኢላ ገዲፋትኒ ኸይዳ። እንታይ ማለታ ምዃኑ ጽቡቕ ገይሩ ተሰዊጡኒ። ያይ ኣነ ዓሻ፣ ልብታትና ባዕለን ይዛረባ ኣለዋ ኢለ በይነ ኣብ ገማግም ባሕሪ ከም ተማሲ ገይረያ። ዝኸበርኩም ተኸታተልቲ መደብ መንእሰያት፣ በዞም ክነቕርበልኩም ዝጸናሕና ትሕዝቶታትና ዕጉባት ክትኮኑ ሰብ ተስፋ ኢና። ቆጸራና ኣብ ተመሳሳሊ መደብ ብዝተፈለየ ትሕዝቶ እዩ ክኸውን። ክሳዕ ሽዑ ሰናይኩም ብምትምናይ እንፍለየኩም ምሳኹም ዝጸናሕና ሚካኤል እያሱ፣ ድሌት ማቴዎስ፣ ሳሙኤል መንግስተኣብ፣ ከምኡ እውን ምስ ናይ ቴክኒክ ሰብ ሞያ ብርሃነ መሓሪ፣ ኣቤል በርሀ፣ ሳሌም ገብረህይወት ምዃን ኢና። ሰላም።